علال مس نقص عركي بچما بإرترا دارجا معلتاويها هلوات بصوتكات التحتاتت حاد سب كيرا أخيانا وحين تجيرو كسودا بكيدو كسودا بكيدا الكات حتى اللوم تتسألي هو ويون حزن قد إموان تغينو كيد كاتبت حوا بتعزلاتك تحجزو تصبغ انت قد إموان مسو تحجوز حما انت رخيبو دماكمو مسو تقوهي تحزن ازي ባህልናዩ ከምኡ ስለ ዝኾነ ድማዩ ምስ ንጉስ ዓርከይ ክንተሓታተት ከለና ሓደ መማህርትና ዝነበረ ከም ተኣስረ ዝነገረኒ ስንት ተኣስረ መማህርትና ነበር ንርድኡ ምኽንያት ኣይክጠቕሶኒ እዋ ኢለ ሰንበድኩ معزدا تأثير ودي أجدا قلت ورا حليفو بتعلم ما يسمع قصني أخا بلن النقصة بمسم بعدي أنها تقرمه انتايك سمع دا أنا غا انتايك وينوت أفيت رايب لالله بلكو جنا كابسن بعدي كي تملسكو كل شيء مني سمع يلا عم بيخ ما شفت يصير كلش وري بتحكني مالتيو زربو بزحي تردانن كم ترى علال انت حالفكو كم زحيش قمتكو مبر كندي سب بسلاحتان تأثر دعا نايماني لي مغفلت حدث مستأثر ببهلي بزحات هاقراوياني نابهل تحواتنا بونبو كابو كترحق كم زلكا يزفلت أصر مالت قبننيا مالتيو حاد جزية تأثير نيره نوح كي تصنحوكي قناة فتحي نزيعة كم حنتي تصبقتي تمكرو وسيدة حاد جزية اعلل الله مبزحة سبات دما بمقرام بزعوات شعود تتصوركو ويزحلفكو يحتني أنا دما كم حاد تصنع سب عينت كوينة قرب الناقاننكو يعللهم دارقا كل جزي تصبق يسمعني نيرو كساب تحنت معلتي نحد زمدي زعللكو جزي عبزح نقرات يدنغني سلزنا برس بتوسعين تتحقوس اللي إلى حد جزي نسو جيشون كله تأثير خمزنا بركو نقرأ شعب قد ترى من اللوات بدحري دما عباي زمصو فوليات امامتا تملسنا عاقري مني عبكندي سلمنتاي اسيرو مخا عينت سلمنتاي نسخاتا اسيركا سلمنتاي تأثراي كونكا زعينوتو زربا سمعني
ዋይ ምስኪናይ እማጅዳ እንታይ ይብልዎ ኣለዉ ኣበይ ክንበፅሑ ንኽእል እናበልኩ ኣብ እዝኒ ንጉሰ ተገረምኩ ንሱውን ኣሓቶ ከም ዘይነበርኩ እተረድኦይ ዝመስል ኣብ ምምላስ ኣይተገህን ከምኡ ኢለ ክሓተውን ኣይክእልን እየ እንታይ ይብልዎ ኣለዉ እንታይ ዓይነት ሕቶ እዩ ክትእሰር ከለኻ ንምንታይ ከም ትውሰድ ዘለኻ ክነግሩኻ ዘይሕስብ እዩ ስለምንታይ እሞ ክነግሩኻ ክሽገሩ እሰርዎ ስለ ዝተባህሉ ጥራይ ንሳቶም እውን ከም ገበነኛ ክጸልኦኻ ጀሚሮም ኣለዉ ገሊኦምሲ ገና ክሕዙኻ ከለዉ ትንዕ ዝጅምሩ ኣለዉ ብድሕሪኡ ንገለ ሰሙናት ወይ ኣዋርሕ ብዘይ ገለ መግለጺ ናብራ ማእሰርቲ ትቋደስ ሃንደበት ሓደ መዓልቲ ተጸዊዕኻ ድማ ስለምንታይ ከም ተኣሰርካ ትሕተት በዚ ምኽንያት ድማ እዩ እቲ እንታይ ይብልዎ ኣለዉ ዝብል ሕቶይ ናይ የዋሃት ኮይኑ ዝተርፍ ምስ ኣሰሩኻ ወላ ሓንቲ ይብሉኻን እዮም ስለምንታይ ተኣሲረ ኢልካ ግርህ ኢልካ ክትሓትት ትኽእል ትኸውን ኣብ ከባቢኻ ንዘሎ በዓል ብረት ንሱ ግን ኣይብለካ ኣነ እሰሮ ጥራይ ተባሂለ ዋላ ትጸብዓካ ዘለውን ሓሓንሳ ገበንካ ይፈልጥን እዩ ኣብ ቤት ማእሰርቲ ካብ ረኸበካ ግና ናቱ ግምት ወይ ኮመን ሰንስ ተጠቒሙ ተሳሂሉካ ማለት እዩ ወይ ድማ ከምቶም ብዙሓት ዝብልዎ ትእዛዝ ኮይንዎ ኣብ ዓለም ብዙሓት ምእዙዛት እዮም ዘለዉ ተኣዚዞም ዝቐትሉ ተኣዚዞም ዝሃርሙ ነቶም ዘይምእዙዛት ክቐጽዑ ከለዉ ክሳዕ ክንድኡ ስምዒት ሓዊሶም ዝፍጽምዎስ በቶም ዘይምእዙዛት ስለ ዝቐንኡ ደኾኑ ንሱ ከም ዘእሰርኳ ፍሉጥ ነይሩ ዝብል ዘረባ ንጉሰ ካብ ሓሳበይ ያበራበረኒ እንታይ ሪኻሉ ነርካ ዲኻ ሓተትክዎ ኣፉ ይክብኒ ዶ ዘድልዮን ዘይድልዮን እንዲዛረብ ኢሉ ምስ መለሰለይ ስምባደ ወረረኒ እንታይ ተዛሪቡ ኢሎም እዮም ኣሲሮሞ ንጉሰ ይፈልጥ ዶ ይኸውን ኢለ ክጠራጠር ጀመርኩ ንሱን ይኸውን ኣሰንቢዱኒ ዝፈለጥኩ ይብለይን ግን ንሱስ ትሮፖ ይዛረብ ነይሩ ምስ መን ትዛረብካ ክትፈልጥ ኣለካ ባዕሉ ዝኣተዋ ጉድጓዳ እዚኣሲ ንጉሰ ካብ ዝላለዮ ትሒዘ ጨካን ዘይምዃኑ እየ ዝፍልጥ እዚ ተዛረቦውን ካብ ልቡ ዘይምዃኑ ገመትኩ እንተኾነ ካባ መንግስቱ ጌጋ ኣሎ ኢሉ ምእማን ጨካን ክኸውን ከም ዝመርጽ እውን ዘከርኩ መንግስትና ኣበር የብሉን ዝብል ኣረዳድኣ ዝሓዘ ሰብ መቸም ከቢድ ምርጫ ይወሲዱ
كلهم زእሰሩ ዘለዉ كلهم ዝስደዱ ዘለዉ كلهم بمقطعትን ካልእን ህይወቶም ዝሰኣኑ እዚኦም كلهم በደልቲዮም ክብል ኣለዎ ኣብ ዓለም ዘለዋ ዳርጋ ኩላተን ሃገራት ብኤርትራ ዝቐንኣን መንግስትና ዘፍርህንን እየን ኢሉ ከኣምን የድልዮ ምስ ኩሉ ጥራይ ዘይኮነስ ምስ ሕልንኡ እውን ክበኣስ እዩ ዘለዎ ንጉሰ ካብዚ ምርጭኡ ክወፅእ ተመነኽሉ እሞ ንጉሰ ንስኻውን ክእሰር ፈሪድካሉ ማለት ድዩ ማእሰርቲ መንግስትና ስለ ዘይትፈልጥ ኢኻ ትኸውን ወዲ ኣነ ዳ ኣሲሩ እየ ዝገበሮ ተይትፈልጥ በለኒ ሕርቕ ኢሉ ዳርጋ ዝእስርካየ እዩ ንስኻውን ዝገበሮ ዝፈለጥካየ ዘይብልካ እንዲኻ በግምትካ ትፈርዶ ዘለኻ ዋ ሰብ ፍርድን ተሰኣነሲ በግምትኩም ክትፈርድዎ ኣነ ብግደይ ሓረቕኩ ንጉሰ ከተሃዳዳእኒ ደሊ ይመስለኒ ቅድሚ ምምላሱ ቁሩብ ፍሽኽ በለኒ ቀስማወል ሚሊ ንሕና እኳ ዘባእሲ ይብልናን بعلم سب قداي اللوا من تأثيره من كفتح اللوسي نادنا أسرع يكون إنه نساسا ما كم صغيلون كم زي أسروا واتفلت أيو كم انت يسوون دا نعيد يأسرني وين عغزي أسرقه إذا نعخزي أسرقه تبل زربا قال السمعت نزحبلت لي حدا معلتي كي تأسركو كم زي ترف كوينو تسمعني إذا حد صارنا ما أسرتي تمكرو عب حلنايك أجلي لا ترأيتني بوغير دما نتم لعلى 10 عامات عبتا زسكحتني كنتات زحلفو زلو سلامة وين سبات ذكركو أنس حلنا يمسحتكم مسلني برسحات بتقميت بسئنا الدقاس كاب كلن لعلي تسفاز بهال تحريمكا نعمسات تداوين كاخ تحلفو أبنت عالم كونكاكوا هيوت بعلا خبادسي كم زنزحت صار عدميغا ماليسوم ناس المتوا كم يجير كاتت أور كي أختنبر تخيل منبار كوا أبو منبار يكون زبهال كم يجير كات سرر يتعطو كذا أسرني تحسب الغريقة بل كوانا وزا نسوين نتوازي سحتان ماشير كونيري قنا كتعمونا يو إلون نسحقه نابكم نجار بمملاس سمع عنده نقصه نحن يتأثرنا نمو منقصنا بزين بغنيات يأثرنيو ديغاتو لنزالغا إلا حتتكوا نسو دما حتصر بزبالة هو منقصنا بزين بغنيات يأثرنيو بلني انت تأمتكوا
መልሱ ወዲኡ ኣነ ክርዳኣሉ ጥራይ ዝጽበ ነይሩ። ኣነ እውን ኣይደንጎኹን፣ ቀልጢፉ ተረዲኡኒ። ልክዕ ነይሩ። መንግስትና ስቕ ኢሉ ብዘይ ምኽንያት ኣይኣስርን እዩ። ከምኡ ብምዃኑ ድማ ንሱን ደገፍቱን ዝሕበኑሉ ጉዳይ እዩ። መንግስቲ ብዘይ ምኽንያት ዝኣስር እንተዝኸውን ደኣ ከመይ ገይሩ ሰብ ብሰላም ኣብ ጽርግያ ዝዛውር ኣሎ? ሰብ ከም ድላይ ይስሕቕ፣ ይራኸብ፣ ይድቅስ፣ ይትስእ እንዲ ዘሎ። መንግስቲ ብዘይ ምኽንያት ዝኣስር እንተዝኸውን ኣብ መገዲ ጸኒሑ ንዝረኸቦ ደኣ ዘይኣስር። ሓቂ ንጉሰ፣ መንግስትና ኣብ ከምዚ ደረጃ ይበጽሕን ዘሎ። ነዘ ዝረኸቦ ኣይኣስርን እዩ። ነዚ እናሰከርና መንግስትና ከኣስረና እናኸኣለ ይምሕረና ስለ ዘሎ እናመስገና ክንነበር ከም እንድለ ዘከርኩ። እንታይ ዳ ዝኒልካ ሚሊ? በለኒ ንጉሰ። እዋ ደረባ የእስር ተኾይኑ ደኣ ኣብና ክንሕዝ እምበር እንታይ ዳ ክንገበር? ካብቲ ዝጸንሐ ስምዒተይ ከይወጻእኩ መለስኩሉ። ኣጀዋዚ ዓርቂ ምስ መን ከም ትዛረብ ፈሊጥካ እኮ ኢኻ ክትዛረብ ዘለካ። ምስ ረኺብካዮ ኣብካ እንተኸፊትካ ግና ትስዒና። ግና ናይ ባዕቂ ንጉሰ፣ ሰብ ኣፉ ዓፂ ክነበር ኣለዎ ኢልካ ኢኻ ትኣምን? እንታይ ተዛሪቡ እኮ እዩ ዘገድስ። ሕጂ እውን ሓፂር መልሲ መረፀ ንጉሰ ዓርከይ። እንታይ ተዛሪቡ ደኣ ኣበይ ቀሪቡ ምስ ተፈርደይና ክንፈለጥ። ግና ምዝራብ ማለት ሓሳብካ ምግላጽ ማለት እንድዩ። ሰብ ሓሳቡ ብምግላጹ ጥራይ ዝእስር ተኾይኑስ ሓሳብ ክእስር እዩ ዝፍተን ዘሎ ማለት እዩ። ከምኡ ይከኣል ድዩ? ኦኬ፣ ሓሳብ ምእሳር ኣይከኣልን እዩ። ግና ነቶም ሓሳቦም ኣዊሎም ዝዘርኡ ኣሲርካ ኣደብ ከተግብሮም ዘይከኣል ኣይኮነን። ምስ በለኒ ዘረብኡ ንርእሱ ናሰንቢድዎ ይመስለኒ። ጥምት ኣቢሉኒ ጽውግ በለ። ዘላግጽ ዘሎ ክኸውን ተስፋ ገበርኩ። ካብኡን ላዕሊ ግና መንግስትና ላግጹ ኸቋርጽ ተመነኹ። ብህይወት ዜጋታቱ ምልጋጽ እንተዝገድፎ ንህይወት ወገናቱ ምሕላይ እንተዝጅምር በልኩ። ኣብ ክንዲ ሓሳባትኩም ዕበጡ ወይ ከዓ ኣብ ማዕቡጥ ከእትወኩም እየ እናበለ ዜጋታቱ ዘርዕድ እንታይ ኣለዎ ካብቲ ሃብታም ሓሳብ ህዝቢ ዘይመሃር እናበልኩ ሓሰብኩ። ጽንሕ ኢለ ድማ ብምሕሳበይ ሰጋእኩ። መንግስትና ኣይትሕሰቡ ክብለና እንታይ ተሪፍዎ ድዩ? ምሕሳብን ምዝራብን ከቋርጽ ስለ ዘይኮንኩ ድማ
ሓደ መዓልቲ ከይተኣሰርኩ ከም ዘይተርፍ ገመትኩ እቶም ዝእሰሩ ዘለዉ ከማዮም ስለዚ ፍትሒ እንተዘየለ ኣነ ብኣጋጣሚ ተኣሰርኩን እሞ ከምኡ ኢለ ክቕፅል ኢለ ዶ ከኣምን ይሕሸኒ እዚ እውን ምሕሳብ የድልዮ እዩ ኣነስ እእሰር እምበር ምሕሳብሲ ኣይከቋርፅን እየ